ክቡራትን ክቡራን ስድራ ቤት ናይዛ ዩቲዩብ ቻናል፣ ናይ ሰዓቱ ሓፀርቲ ሓበሬታታት ሒዘልኩም ቀሪበ ኣለኹ። ንማእኸላይ ምብራቕ ብዝምልከት ህፁፅን እዋናውን ሰበር ዜናታት ብፍሉይ ሰዓታት ኣብ ዩቲዩብ ይፀዓን ኣሎ። ዜናታት ኣብ ዩቲዩብ ክፀዓን ከሎ ቅድሚ ኩሉ ናባኹም ናይ ኖቲፊኬሽን መልእኽቲ ምእንቲ ክበፅሐኩም፣ ዜናታት ብቕልጡፍ ክትከታተሉ ነዛ ዩቲዩብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ፣ ኣብ ኣሜሪካ ሓደ ላዕለዋይ በዓል ስልጣን ካብ ስልጣኖም ብወግዒ ከም ዝለቐቑ ኣፍሊጦም። እቲ ኲናት ብዘይ ስትራቴጂ ዝተጀመረ እዩ ኢሎም ዝገለጹ እዞም በዓል ስልጣን፣ ምስ ትራምፕ ካብዚ ንላዕሊ ኣይሰርሕን እየ ኢሎም ካብ ስልጣኖም ድሕሪ ምልቃቖም ኣብ ትዊተር ብዛዕባ እቲ ኲናት ዘደንጹ ሓበሬታ ኣቃሊዖም። ብኻሊእ ወገን ድማ ቢቢሲ ንኢራን ብዝምልከት ዘደንጹ ጸብጻብ ኣውጺኡ። እዚ ኩሉ ናይ ኣሜሪካን እስራኤልን ሓበራዊ ሰራዊት ቦምብ እናዝነበላ፣ መራሕታ መዓልታዊ እናተቐተሉ፣ ከመይ ኢላ እያ ኢራን ጸኒዓ ደው ኢላ ኢሉ ብዛዕባ ስርዓት ኢራን ከመይ ከም ዝተሃነጸ ካብ መሰረቱ ክሳብ ላዕሊ ዘደንጹ ጸብጻብ ኣውጺኡ። ብዛዕባ እዚ ጉዳይ ንዝተፈላለዩ ክኢላታት ካብ ኣሜሪካ ክሳብ እንግሊዝን ክሳብ ፈረንሳይን ኣዘራሪቡ። ስርዓት ኢራን ብዘደንጹ መንገዲ ዝተቓንዐ ጉድ ዘብል ሰንሰለት ከም ዘለዎ ኣነጺሩ ኣቐሚጥዎ። ክትሰምዕዎ ዝግባእ ስለ ዝኾነ ነዚ እውን ኣብ ጸብጻበይ ብሰፊሑ ከስምዐኩም እየ። ክሳብ መወዳእታ ምሳና ጽንሑ። ኲናት ናይ ወጻኢ ጸላእቲ ጥራይ ዘይኮነስ ናይ ገዛእ ርእስኻ ውሽጣዊ ገዛ እውን ዘፈርስ ኣዕናዊ ማዕበል ምዃኑ ናይ ጥንታዊ ግሪክ ፋላስፋ ሶቅራጦስ ከምዚ ኢሉ ኣጠንቂቑ ነይሩ። ኲናት ዝኣወጀ መንግስቲ ቀዳማይ ጉዳዩ ናይ ገዛእ ርእሱ ሓቅን ውሽጣዊ ሓድነትን ክኸውን ይኽእል እዩ ይብል። ሎሚ ኣብ ዋሽንግተን ዲሲ ኣብ ትሕቲ ምምሕዳር ፕሬዚዳንት ዶናልድ ትራምፕ ዝተረኣየ እዚ ናይ ሶቅራጦስ ነገር እዩ። ካብ ኣሜሪካ ዝተሰምዐ ንመላእ ኣሜሪካውያን ዓለምን ዘዘራረበ ዜና፣ ኣብ ምምሕዳር ፕሬዚዳንት ዶናልድ ትራምፕ ናይ ሃገራዊ ጸረ ሽበራ ማእኸልን ላዕለዎት ዳይሬክተርን ዝነበሩ ጆ ኬንት ንኲናት ኢራንን ብጽኑዕ ብምቅዋም፣ ክቡር ፕሬዚዳንት፣ ካብዚ ንደሓር ንስኻ ኣብ ዘይምልከት ኲናት ኣቲኻ ህይወት ሰብ ክጠፍእን ኣነ ኣብ ጎንኻ ደው ኢለ ኣይርእን እየ ኢሎም ካብ ላዕለዋይ ሓላፍነቶም ብሃንደበት ምልቃቖም ኣፍሊጦም። ጆ ኬንት ተራ ፖለቲከኛ ኣይኮነን። እቲ ወዲ 45 ዓመት ጎበዝ ናይ ኣሜሪካ ፍሉይ ሓይሊ ስፔሻል ፎርስን ማእኸላይ ናይ ስለላ ትካልን ሲኣይኤን ናይ ነዊሕ ግዜ በዓል ሞያ እዮም። ካብዚ ብተወሳኺ ኲናት ክንደይ መሪር ምዃኑ ኣብ ናይ ገዛእ ርእሱ ህይወት ዝጠዓሞ ሰብ እዮም። በዓልቲ ቤቱ ናይ ባሕሪ ሓይሊ ኔቪ በዓልቲ ሞያ ዝነበረት ሻነን ኬንት ከም ኣቆጻጽራ ኣውሮፓውያን ኣብ 2019 ኣብ ሶርያ ብቦምቢ ተቐቲላ እያ። ዋጋ ኲናት ደምን ብጽቡቕ ዝፈለጦ እቲ ናይ ሲኣይኤ ነበር ኣባል ኣብ ማሕበራዊ መራኸቢ ገጹ ሎሚ ለይቲ ኣብ ዘካፈሎ ናይ ኣርባዕተ ገጽ ታሪኻዊ ናይ ስልጣን ምልቃቕን ደብዳቤ፣ ፕሬዚዳንት ትራምፕ ኣብቲ ኲናት ዝሓዝዎ ኣካይዳ ብህጹጽ ክቕይሩ ዘሻቐለ እዮም። ኬንት ኣብ ደብዳቤኡ ንዓለም ዘደመመ ሚስጥር እውን ኣቃሊዑ። ኢራን በለ ኬንት ኣብ ደብዳቤኡ፣ ኢራን ንሃገራዊ ድሕነት ኣሜሪካ ዝኾነ ዓይነት ቀጥታዊ ስግኣት ኣየስፈረትን ዝብል ትንተና ከም ዘቕረበ ኣቃሊዑ። ምምሕዳር ትራምፕ እዚ መወዳእታ ዘይብሉ ኲናት ዝጀመሮ ኣብ እስራኤልን ኣሜሪካን ዘለዉ ሓያላት ደገፍታ ብዝገበረዎ ላዕለዋይ ጸቕጥን ድሌትን ኢልዎ። እዚ ንጥቕሚ ህዝቢ ኣሜሪካ ዘይውክል ኪሳራ እዩ ብምባል ንምምሕዳር ትራምፕ ኣሳሒትዎ። ምልቃቖም እዞም ላዕለዎት ሓለፍቲ ጸረ ሽበራ ኣሜሪካ ኣብዚ ኲናት ዝኣትውሉ ቅኑዕ ስነ ምግባራውን ስትራቴጂካውን መሰረት ኣብ ሕቶ ምልክት ከም ዘእተዎ ኮይኑ፣ ውሽጣዊ ምምሕዳር ኣሜሪካ በዚ ናይ ክድዓትን ተቓውሞን ማዕበል ክናወጽ ከሎ፣ ናብ ማእኸላይ ምብራቕ ናብ ኢራን ክንምልከትን ከለና ዝረአ ነገር ሕጂ እውን ንዓለም ከም ዘደመመ እዩ። ናይ እንግሊዝ መራኸቢ ብዙሃን ብሪታንያን ብሮድካስቲንግ ኮርፖሬሽን ቢቢሲን ኢራን ከመይ ኢላ እያ ብጽንዓት ደው ክትብል ክኢላ ብምባል ብዛዕባ ስርዓት ኢራን ዘደንጹ ጸብጻብ ኣውጺኡ። እቲ ውሩይ ቻይናዊ ናይ ኲናት ስትራቴጂ ሱንዙ ኣብዚ ዘ ኣርት ኦፍ ዋር ወይ ጥበብ ኲናት ዝተሰየመ መጽሓፍ ቅርጺ ማይ ክትግምት ከም ዘይትኽእልን ሱር ዝሰደደ ዝተወደበ ሓይሊ ብሓደ መጥቃዕቲ ክተፍርስ ኣይከኣልን ኢሉ ነይሩ። ብርግጽ ናይ 1979 ሰውራ ኣውሮፓውያን ስዒቡ ዝተሃነጸ ስርዓት ኢራን እንሆ ድሕሪ ኣርባዕተ ዓሰርተ ዓመታት ሕጂ ኣብ ታሪኹ ኣዝዩ ሓደገኛ ግዜ ደው ኢሉ ይዋጋእ ኣሎ ይብል። ሕቡራት መንግስታት ኣሜሪካን እስራኤልን ብሓባር ኣብ ዝኸፈትዎ መጠነ ሰፊሕ መጥቃዕቲ ጠቕላሊ መራሒ ኣያቶላ ዓሊ ካሚኔን ካልኦት ቀንዲ ላዕለዎት ኣዘዝቲ ሰራዊትን ኩሎም ብሓደ እዋን ተቐቲሎም። ግዙፍን ስትራቴጂካውን ትሕቲ ቅርጽታትን ናብ ፍርስራስ ተቐይሮም። ኣሜሪካን እስራኤልን እዚ ንስርዓት ኢራን መወዳእታ እዩ ብምባል ህዝቢ ተላዒሉ ንመንግስቲ ከፍርስ ብወግዓዊ ይውትውቱ ኣለዉ። ግን ንዓለም ጉድ ዘበለ ዜና ጀመረ ካብዚ እዩ ይብል እቲ ናይ እንግሊዝ መራኸቢ ብዙሃን ብሪታንያ ብሮድካስቲንግ ኮርፖሬት ቢቢሲ። ኢራን ከምቲ ዝተሓሰበ ኣይተንኮታኾተትን፣ መራሕቲ እንተጠፍኡ እውን ሕጂ እውን ካብ ፍርስራስ ኮይና ትትኩሰላ ይብል ቢቢሲ። ቢቢሲ እሞ ኢራን ስለምንታይ ኣይወደቐትን ኢሉ ንዝተፈላለዩ ክኢላታት ኣዘራሪቡ። ኣገዛዝኣ ኢራን ቀጻልነት ዘለዎ ኣዝዩ ዝተሓላለኸን ብቐሊሉ ዘይወድቕን ናይ ስልጣን ኣቃውማ ስለ ዝሃንጽን በዓል ሞያታት ከም ዝገለጽዎ ይብል። ነዚ ምስጢር ኢራን ኣብ ቤልጅየም ዝርከብ ናይ ኣውሮፓ ኣውሮፓ ጂኦፖለቲካዊ ትካል ውሩይ ተመራማርን ናይ ማእኸላይ ምብራቕ ተመራማሪ ዝኾነ ሰባስቲያን ቡሳይስ ምስ ናይ ግሪክ ጽውጽዋይ ታሪኽ ብምዝማድ ብዘደንጹ መንገዲ የርድእ። ስርዓት ኢራን ይብል እቲ ሰብኣይ፣ ስርዓት ኢራን ልክዕ ከምቲ ኣብ ጽውጽዋይ ዝፍለጥ ሃይድራ ዝተባህለ ብዙሕ ርእሲ ዘለዎ ፍጡር ዓይነት ኣቋውማ ኣለዎ ይብል። እዚ ፍጡር ሓደ ርእሱ ቁረጽ ከሎ ኣብ ቦትኡ ካሊእ ሓድሽ ርእሲ ብኡ ንብኡ ይወቅል። ኢራን እውን ኣያቶላ እንተሰኣነት ስርዓት ብሽሕ ሰውራውያን ስርርዕ ዝተገመደን ጽኑዕ ስለ ዝኾነን ጸኒዑ ክቕጽል ይኽእል ይብል። ብርግጽ ቅትለት ኣያቶላ ዝፈጠሮ ክፍተት ኣብ ውሽጢ ሓደ ሰሙን ተደፊኑ ወይ እቲ ጠቕላሊ መራሒ ሙጂታባ ካሚኒ ኣብኡ ካብ ዝቕተሉ ሓደ ሰሙን ጸኒሑ ተካኢ ኮይኑ ናብ መንበረ ብቕልጡፍ ተሰይሙ። ሙጂታባ ነቲ ናይ ኣቦኡ ጽኑዕ ማእኸላይ ምምሕዳር ብዘይ ዝኾነ ዕንቅፋት ከም ዝቐጸሎ ነቲ ናይ ስርዓት ሓጺን ዝተኸደነ ህልውና ከም ዘጽንዐን ብሰፊሑ ተኣሚንዎ እዩ። እሞ እዚ ኣብ ምዕራባውያን ብቐሊሉ ክፈርስ እዩ ተባሂሉ ዝተገመተ መንግስቲ ኢራን ከመይ ኢሉ ተቃውሞ ኢሉ ይሓትት ቢቢሲ። ካብ ካልኦት ከም ቱኒዝያን ግብጽን ሶርያን ዝኣመሰላ ብጽልዋ ወጻኢ ብቐሊሉ ዝተናወጻ ሃገራት ማእኸላይ ምብራቕ ንኢራን ዝፈልያ ሚስጥር እንታይ እዩ ኢሉ ይሓትት። መቐመጢኡ ኣብ ፈረንሳይ ዝገበረን ኣብ ቴህራንን ኣብ ዝርከብ ናይ ኢራን መጽናዕትታት ትካል ቀደም ዳይሬክተሬት ዝነበሩ በርናርደር ሁርድኬድ እዚ ክገልጹ ከለዉ ኢራን ከም ካልኦት ኣብ ሓደ ውልቀ ሰብ ጥራይ ዝተመርኮሰ ምምሕዳር ከም ዘይኮነ ብዙሕ ጨንፈር ዘለዋ ናይ ስልጣናት ማእኸል ዘለዋ ሃገር ምዃና የርድእ። ናይ ኢራን ጽኑዕ ሓይሊ ሚስጥሩ ኣብ ፖለቲካዊ እስልምና፣ ኣብ መትከላዊ ርእዮተ ዓለምን ኣብ ጽኑዕ ናይ ኢራን ናይ ፋርስ ታሪኻዊ ሃገራትን ፍጹም ጥምረት እዩ ኢሎም ይጅምሩ። ኣብ ኢራን ስልጣን ኣብ ኢድ ሓደ ሰብ ጥራይ ኣይጠቓለልን፣ የግዳስ ኣብ ነንሕድሕዱ ዝተኣሳሰረ ዝደጋገፍን ማእኸላት ተመቓቒሉ ኣሎ። ናይ ሃይማኖት ኣቦታትን ላዕለዎት ኣዘዝቲ ሰራዊትን ዓበይቲ ትካላት ኢኮኖሚ ናይቲ ስርዓት ዘይብጠስ ሰንሰለትን ኮይኖም ተገሚዶም ኣለዉ። ስርዓት ካብ ናይ ሓደ ሰብ ጽግዕተኝነት ስለ ዝወጸ ሓደ መራሒ እንተተቐተለ እውን ንሙሉእ ስርዓት ንምውዳቕ ኣዝዩ ከቢድ ይገብሮ ይብሉ። ብተወሳኺ እቲ ናይ ሓለውቲ ቤት ምኽሪ ወይ ጋርዲያን ካውንስል ዝተባህለ ኣዝዩ ሓያል ትካል እውን ኣሎ። እዚ ቤት ምኽሪ ኣብ ዝኾነ ሕጊ ድምጺ ብድምጺ ናይ ምሻር ወይ ቬቶ ፓወር ሙሉእ ስልጣኑ ዘለዎ ኮይኑ ንመረጻ ናይ ምቕራብን ናይ ምምርማር ሓላፍነት እውን ኣለዎ። እዚ ጽኑዕ ቁጽጽር ዝኾነ ውሽጣዊ ጉጅለ ኣብ መንግስቲ ከቢድ ፈተና ናይ ምፍጣር ዕድሉ ካብ መሰረቱ ይሽከም። ምንም እኳ ኢራናውያን ንፕሬዚደንቶም ሓዊሱ ኣብ ዝተፈላለዩ መረጻታት ናይ ምምራጽ ዕድል እንተሃለዎም፣ እቲ መስርሕ ንሕጹያት ንስርዓቱን ንእስላማዊ ሪፐብሊካንን ዘለዎም ዘይንቕነቕ ስርዓትን ኣብ ዝመዘንሉ ኣብዚ ቤት ምኽሪ ውሽጢ ንጽኑዕ መጻረዪ ክሓልፍ ኣለዎ። ንኲናት ዝስዕሮ መሳርሒ ዘይኮነስ ነቲ መስርሕ ዝሓዞ ኣብ ስነ ልቦናዊ ጽንዓት እዩ ይብል። እዚ ናይ ጆርጅ ፓተን ኣበሃህላ ኣብ ናይ ኢራን ኲናት ኣቋውማ ብትኽክል ይገልጽ ይብል እቲ ትንተና። ካብተን ትካላት ማእኸላዊ ጎኒ ንጎኒ ናይ ሓይልታት ጸጥታ ንስርዓት ኢራን ዝተማልአን ዘይነቓነቕ ኣቋምን ሂቦምዋ ኣለዉ። ካብቲ ስሩዕ ሰራዊት ጎኒ ንጎኒ ዝንቀሳቐስ ኣዝዩ ግዙፍ እስላማዊ ሰውራዊ ሓይሊ ብዙሕ ግዜ ናይቲ ኣገዛዝኣ ዓንዲ ሕቖ ኮይኑ ይቑጸር። እቲ ሰውራዊ ሓይሊ ካብ ወታደራዊ ግድኡ ሓሊፉ ሰፊሕ ናይ ንግዲ ረብሓታት ዘለዎ ኣብ ውሽጢ ሃገር ተጽዕኖ ፈጠርቲ ዝኾኑ ፖለቲካውያን ቁጠባዊ ሓይልታት እውን ኣለዎ። ካብዚ ብተወሳኺ ብኣሽሓት ዝቑጸሩ ብግቡእ ፍቓደኛታት ዝተቓወሞ ባሲጅ ዝተባህለ ኣብ መላእ ሃገር ዝተዘርግሐ ናይ ምልሻ ጉጅለ እውን ኣሎ። ናይ ጸጥታ ሓይሊ ዝኾነ ይኹን ወጻእን ውሽጣውን ዘይምርግጋእ እንተኣጋጢምዎ ዘይተመቓቐለን ሓድነቱ ሓልዩ ዝጸንዕ እዩ። ተመራማሪ ቡሶይስ እዚ ተኣማንነት ምስ ዓሚቕ ርእዮተ ዓለምን ክዛመድ ከሎ እዚ ኣብ እምነት ሽዓውያን ከምኡ እውን ኣብ ከም ሓማስን ሂዝቦላን ዝኣመሰሉ ጉጅለታት እንርእዮ ዓሚቕ ናይ ሰማእትነት ባህሊ ኣሎ ይብሉ። ንሃይማኖትን ሃገርን ምማት ከም ዓብዪ ዓወትን ክብርን ተቖጺሩ ይውሰድ ይብሉ። ኣዘዝቲ ክቕተሉ ከለዉ ሰራዊት ዝብተን ዘይኮነስ ንደም ሰማእቱ ሕነ ንምፍዳይ ብዝበለጸ ልባዊነት ንቕድሚት ዝግስግስ እዩ ይብሉ። ናይ ኢራን ምክትል ሚኒስተር ምክልኻል ረዛ ብቐረባ ኣብ ዝገበርዎ ቃለ መጠይቕ ነዚ ናይ ሃይድራ ኣቃውማ ሚስጥር ክገልጽ ከሎ ኣብ ሰውራዊ ሓይሊ ዘሎ ነፍሲ ወከፍ ላዕለዋይ ኣዛዚ ንሱ እንተጠፊኡ ብኡ ንብኡ ቦታ ዝትክኡ ሰለስተ ድሉዋት ዝሰልጠኑ ተካእቲ ኣለዉ። ስለዚ መራሕቲ ብምቕታል ስርዓት ክትቕይር ኣይከኣልን እዩ ብምባል እዮም። ኣብ ማሕበራዊ መንግስቲ ኣሜሪካ ዝተቐመጡ ብጉዳይ ኢራን ሰፊሕ መጽናዕትን ስራሕን ዝሰርሑ ካስራ ኣረቢ ብወገኖም ናይ ኢራን ወታደራዊ ኣቃውማ ዘይማእኸላይ ወይ ዲሰንትራላይዝድ ምዃኑ የርድኡ። እዚ ኣቃውማ ዝተቐረጸ ብኣቆጻጽራ ኣውሮፓውያን ኣብ 2003 ናይ ኣሜሪካ ሓበራዊ ሰራዊት ንኢራቅ ኣብ ዝወረረሉ እዋን ብፍላይ ድማ ሓይልታት ሳዳም ኣብ ሓጺር ግዜ ኣብ ኢድ ኣሜሪካ ካብ ዝወድቑሉ ታሪኻዊ ፍጻመ ዓሚቕ ትምህርቲ ብምውሳድ እዩ። እቲ ስርዓት ናይ ህልውና ፈተና እንተተሳጊርዎ እቲ ሰውራዊ ሓይሊ ንቕድሚት ካብ ዝኾነ እዋን ንላዕሊ ዓብይን ኣገዳስን ግደ ክህልዎ እዩ ክብሉ በዓል ሞያታት ከም ዝስማዕምዑ ይገልጹ። ናይ ጥንቲ ሮማውያን ፈላስፋ ሲሰሮ ነርቭ ኲናት መወዳእታ ዘይብሉ ገንዘብ እዩ ከም ዝበሎ ኢራን ነዚ ኲናት እትጸውሮን ንኣሜሪካ ኣሜሪካ እተዳኽመላን ዘላ ብዝሃነጸቶ ውሽጣዊ ቁጠባውን ዕርዲ እዩ ይብሉ። ናይ ኢራን ቁጠባ ቀንዲ ክፋላት ቦንድያርድስ ዝበሃሉ ምስ መንግስቲ፣ ምስ ሃይማኖታውን ትካላትን ብጽኑዕ ዝተኣሳሰሩ ግዙፋት ትካላትን ኣብ ትሕቲ ቁጽሮም እዮም። እዞም ቦንድያርድስ ኣብ ቁጠባ ብኣሽሓት ዝቑጸሩ ኩባንያታት፣ ፋብሪካታትን ባንክታትን ትካል ንግድን ብዋናነት ዝሓዙ እዮም። እዞም ትካላት ንስርዓት ተኣመንቲ ንዝኾኑ ክፋላት ሕብረተሰብ ናይ ስራሕ ዕድላትን ናይ ንግዲ ውዕለታትን ጨረታታትን ብምሃብ ህዝቢ ምስቲ ስርዓት ብቁጠባዊ ገመድ ክተኣሳሰር ይገብሩ። ንሰውራዊ ሓይሊ ሓዊሱ ካታም ኣል ኣናብያ ዝተባህለ ግዙፍ ናይ ኮንስትራክሽን ኢንጂነሪንግ ትካላትን ነዚ ናይ ምትሕብባር ንግድን ስራሕን ብዝበለጸ ይጽንዖ። ምዕራባውያን ኣብ ዝሓለፈ ኣርባዕተ ዓሰርተ ዓመታት ዝገበርዎ እገዳ ንቁጠባ ኢራን ብኸቢድ እንተጎድአ እውን፣ እዞም ናይ ቁጠባ ጥምረትን ንልኡኻት እታ ሃገርን ሓድነቶም ንምሕላው ኣብ ህልውና እቲ ስርዓትን ዘለዎም ግደ ንኸይስእኑ ንምግባር ሓጊዙ። ቡሶይስ ከም ዝበሎ፣ እዚ ስርዓት ብቁጠባ ይኹን ብርእዮተ ዓለም ኣዝዩ ጽኑዕ ብዝኾነ ገመድን ዝተገመደ ስለ ዝኾነ፣ ኣብ መንጎ ላዕለዎት በዓል ስልጣናቱ ዝኾነ ዓይነት ክድዓት ወይ ምፍልላይ ኣይንርእን ኢና ይብሉ። ሃይማኖት ርእዮተ ዓለማዊ ንስልጣን ኣብ ምሕላው ከም ስሚንቶ ኮይኖም የገልግሉ። ናይ 1979 ሰውራን ናይ መንግስቲ ዓለማዊ ራእይ ወይ ወርልድ ቪው ኣብ ምቕራጽ ኣብ ሃይማኖታዊ፣ ፖለቲካዊ፣ ትምህርታውን ትካላት መርበብ ህዝቢ ሃኒጽዎም ይብሉ። ርእዮተ ዓለም ኣብ ኢራን ፖለቲካዊ እምነት ጥራይ ዘይኮነስ ከም ሓቀኛ ናይ ሓድነት፣ ናይ ሞያን ናይ ህልውናን ምንጪ ኮይኑ የገልግል ክብሉ ተመራመርቲ ይስማዕምዑ ይብሉ ቢቢሲ። እቲ ውሩይ መራሒ ማህተም ጋንዲያን ጸላኢኻ ክስዕረካ ዝኽእል ናይ ገዛእ ርእስኻ ውሽጣዊ ምፍልላይ እንተሃልዩካ ጥራይ እዩ ከም ዝብሎ፣ ናይ ኢራን ስርዓት ናይ ነዊሕ ዕድመ ሚስጥሩ ናይ ትካላት ፍጹም ምፍልላይ እዩ ይብል ቢቢሲ። ክቡራት ተኸታተልትና፣ ንሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።